إذا فيلم زجمر اتبلايف زمحلالف ناينغو بروغرام ويك أب شيكاغو النار إيو عبتنا مجمري عرفتي اتهم مقربتي ديريكن ليلان بزعوات بروغرام قروي جغاجغو ديريك كم تستوهالوك قبر انتبل ليلا قنا نيو على فترة استحوصوك تقرب تدلي بروديسر سارة مونقوم آتيا ليلا كم تسحف استوهاوات قبرن ديريك دما نيشيشة للنخيبل انت نقرو ناتمس شيف كايلز قبرو ناي موداتك بالنات تقاجو كلو ليلا بدنقات ناو ديريك شميز صبحت في السلو قدمتنا لايف شو مجمارو سلازنبرة عبس تحت قرب إذاعتي وكدانو يغير منم كم زي تفتقرون عب ساعاتو تشوي يقرب دحرقت كاميرا فليت أنت خويناكم إزجبرتك حتى خلو ليلا قنا بهندبت كم زنبرن بزوني كرتات حتو تسانيحو ناي ليلا فكاري أبراد متيو سربرايز جبرا البروغرام كمان كم زنبرن مسحاتتا تصبق كم زخونن أو ناي سوات نقول دسفال المقوار كم زحقوسان تنقرو وسيخاون ناي ديريك دركنا ندحريت كم زقوتهم زلو مسنقرتو أغلب بلان خطريو يردع تشاو توهاهيلوم كساعة عمو كبلو إتا إيجنتوم علي عوي زينا حيزات اللوم تمزق إتا ديفيوز بحال بتلفزيون زمحالف بروغرام أغرابي أسلازواتة نصوم مقربتن خونو أولي دركن زعتي تنقروم براد مسكادة اتزغربو ويكاب شيكاغو صبو نخقبربو علي تنقروم مغنياتو دحرازي بزح سوكريوم سلازخونة حزوين ديريكن ليلان قرو مجغجاغ يغزلو دحار كابت ستيديو كويت خلو بزحات عدنا تمزيوم نخفرمو لوم يحاتوهم ليلا أو سوبر ماركت كلاون حنت عدنا عيتا متيا قروب دحر من نقارة مستيريك زلوهم قررون داس كم زيل تقلزلا ليلا قنا مستيريك منم نقر كم زي بلان فتو أفكاري كم زلوان تنقرا بتحادقز ديريك بزعواتنا ديبيو بروغرام زينا داس ننابلو نحافتو هانان نعديو آنين ينقرن قندم مات السراح بقوجل مسرح زليو بمخانو مس ليلا مسرح كم زت حساس ويقلز آنين أبتزنا برا ناي سيراميك كلاس مسكادت هانا ديريك مس ليلا ناو لوس أنجلوس كايد بمخانو تقددلو ديريكنا نليلا منو معين السمعيت كم زي بلون ليلا أفكاري كم زلوان يزغاخرا قاتسيلون أو حدا كوابي زركو موزيكا سرحو تساونتين نار آيا نعبت السرحو بروغرام كمتسو كم زخوني نقرا زغعا هانا ولاد سلازينا برا سمعيتاوي نختكوني قبرا هانا نساو آياريكن كوالدو زي خيلون قولعنا معي بروسس كعا نويح بمخانو عدونا مخانا فوقات كم زلوان ري ديريك حدا معلتي قوبز عدو كم تخون نجيرو وايخيد بتصبحيتو ساران ليلان أو حدا ريستورانت كوفي لنا تزراروا كلوا اتهم ناي ديبيو تنعان احت موادرتهم زخونو شونن زوين يمزو نليلا بزعباتنا ينقوز محالف بروغرام قليدهم لاقع يخدو ليلا قوزات مغربتي كم زخونو سلتفلد ناي سعرات سمعيت سمعة بتصبحيتو نقوهو ناب استديو مستملسو ليلان ديريكن نوعهم تحيلو مستتصحف دبدابي عدو قلع يرخو عبت دبدابي ناي تاقول عاسم بابي مي كم تبهال يقلز علي كم استردأتو ناي بابي عدو أو قرواقي زي كم زموتتن نختعبيا خعا نحنت أرقيت قربيتا ميسس رومان كم زهبتانيو ميسس رومان قنا قلعان معباي قدمي عبي سلازنبرة ديريكن ليلا نخعبيوو وسين أيام ساعتو ليلا ميسس رومان نمنتاي نوعهم كم زمرسات كتيق كلا نايت بروغرام أدنايت سلازخونتن أمونقو ديريكن ليلا نزنبرة قررب صبو غزا كخونا إلا سلازحاسبت ينيرو ديريك تلناقيصو اتحالافنت نليلا كهوا كلو ليلا مسمع مع تأبي أني دما اتهاتسان زعبيا سبتزيحاليو نمانقستين كهوا مس نقرتهم ديريكن ليلان تغكل مسيلي تسموا من دحار ديريك ناو هانا دويلو طيغا كلو هانا دسيلوات سماما يخون مبر بتزنزان نزنبرة برد مغنيات كاو كندا كمتو سلازي كالو كساب شعو مس ديريكن ليلان نختكون يسمع معو بروغرام وطيوم كلتيوم سرح كلوام كلو مس أني تصنح كاو سرح مستملسو قنا ببتراك حزبوا يوسنو حدا معلتي دحر سرح أني بابين زد ليوانا هزانة أوحوتن حزامت يا تركوهم ليلان استقبلت تاقنا شعو بخيات تجمر ليلان تاك تكبر كان زل واسة زي فلتات كتشنا كلا ديريك قنا ناتو تراس لزي نبرة قد يفواي خيد ليلان بابين مرقع تموكر مقوون كاو انترنت ناريت كتسرح لا تموكر دحار ديريك اتليلا قز أمز نقراتو أو حيز مسمتة بابي داكسات تنحو قروب تانيحو ناي ديريك تراي جمر ليت ملو إن تقابلوا مسدك أسوا بصباحيت نجوه أني تمتخلا كلت يوم أو صوفا ديك سومي تنحوا قرصوا زلوا برنامج كم زلوا مسنجرتهم تلعيلوا مزجاجو أني تجاجيا ناي ديريك نايجت كريم نسن نتكملوا ديريك وين أبتجازبونا كم زي الليري اتجازات مساق إلو كم زلوا النار أيو بحالنا بالسيريو بزحو ليلا كلت يوم بحاجة خوينا مرأيهم كتحسس واخلو ديريكنا نتزولا درولو ديبيو شو صبو كم زخونو لهم ينقرا ليلا قنا نستحطشي كم زلوانا نقرتو عمونقو بزعوا بابين أفكاري أبراد كم زي نقرتو تزيرا دحراب جزا أنين ليلان ديريكن هنان بنشي متساوت لهم زنوار وقت الناس تاخلا كلوا أني ليلان ديريكن يقرارو كم زلوا تستوعل عمونقو ديريك نباب مدك أسحيز مسمتة أني كلاس لزنورات خيد ليلان ديريكن كوينهم كعب حديقة مو
እቲ ዓራት እናገጠሙ ከለው ዴሪክ ሌላ ውህብቶ ዘለዋን ፈጣንን ምዃና ይነግራ ግድ ኣድናቕታ ከመይ ክትሐጉስ ከም ዘለዋና ነገራ ብዙሕ የዋግዑ ሌላ እውን ብዛዕባ እቲ ኣብ ሕሉፍ ስራሓ ዝነበራ ልምድና ነገረቱ ኸላ ኣብ መንጎ ፓፒ ትበክሞ ሌላ ክትሪኣ ትኸይድ ብጽባሒቱ ሌላን ዴሪክን ኣብ ሙዚየም ኮይኖም ሓደ ሾው ምስ ቀረጹ ብራድ ብስልኩ ገይሩ ይሪኦም ግን ኣብ መንጎኦም ምስ ነበረ ምቅርራብ ደስ ኣይበሎን ናብ ሌላ ደው ኢሉ ክትነግሮ ዘለዋ ነገር እንተልዩ ምስ ሓተታ ብዛዕባ እቲ ህፃን ክትነግሮ ክትብል ሳራ መፅያ ተቋርፃ ገዛ ምስ ተመለሱ ዴሪክ ንፓፒ ሒዞማ ደገ ንኽወፁ ሓሳብ ይቐርብ ሌላ ግና እቲ ወረክ ክስፋሕፋሕ ስለ ዝኽእል ጽቡቕ ከም ዘይኮነ ትነግሮ ዴሪክ ድማ ቆዊዕን መነፀርን ገይሮም ክወፁ ሓሳብ ይምፅእ ድሓር ንፓፒ ሒዞም ኣብቲ መንገዲ እናኸዱ ከለው ዴሪክ ብዛዕባ እቲ ዴቪው ሾው ሓድሽ ነገር እንተልዩ ይሓታ ሌላ እውን ኣብቲ ዝሰርሕዎ ዘለው ሾው ዝነበሮም ለውጢ ኣሊ ከም ዝፈትወቶ ትነግሮ ኣብ መንገዲ ወላ እኳ ተሸፋፊኖም እንተነበሩ ሓደ ድናቕቶም ንሶም ከይረኣዩ ምስ ፓፒ ፎቶ ይልዕልዎም ናብ ገዛ ምስ ተመለሱ ሌላ ንኣኒ ስለትሕግዞም ክተመስግና ከላ ኣኒ ግና ተመሊሳን ሌላ እቲ ሓሳብ ናይ ዴሪክ ከም ዝነበረ ነጊራ ጽቡቕ ሰብ ከም ዝኾነ እውን ትዛረብ ሌላ ምስ ብራድ ልዕሊ 1 ዓመት ቀለበት ገይሮም ግን ክሳብ ሕዚ መርዓ ዘይምግባሮም ኣኒ ንኽትግረም ይገብራ ብጽባሒቱ ኣብ ስቱድዮ ኮይኖም ሌላን ዴሪክን ቆልዓ መሓዝ ዘለዎ ድኻም እናዋግዑ ከለው ሌላ ክዘናግዑ ከም ዘለዎም ሓሳብ ተቐርብ በዚ እውን ካብ ስራሕ ምስ ተመለሱ ናይ ገጽ ክሬም ገይሮም ኣብ ሶፋ ኮፍ ይብሉ ኣብ መንጎ ግና ሌላ ንብራድ ከም ዘይደወለትሉ ትዝብላ ግን ምንም ነገር ከም ዘይፍጠር ፈሊጣ ተመሊሳ ትገድፎ ዴሪክ ምስ ብራድ ዘለዋ ርክብ ደባሪ ከም ዝኾነና ነገራ ምክንያቱ ከዓ ብኩሉ ነገር ስለ ዝስማዕምዑ ከም ዝኾነ ይረዳኣ ሌላ ግና እሱ ናይ ፍቕሪ ምልክት ከም ዝኾነ ትነግሮ ቆልዓ ከላ ወለዳ ኩሉ ግዜ ይከራኸሩ ስለ ዝነበሩ ከምኡ ዓይነት ከይትኸውን ቅልል ዝበለ ርክብ ትምነ ከም ዝነበረት ትገልጸሉ ተመሊሳ ከዓ ዴሪክ ናይ ፍቕሪ ህይወቱ እንታይ ከም ዝመስል ንኽነግራ ትሓቶ ንሱ ግና ኩሉ ግዜ ዝረኽበ ነዋልድ ብዛዕባኡ ብዙሕ ስለ ዘይፈልጣ ርክቡ ግዜያዊ ብቻ ከም ዝኾነ ይነግራ ቀፂሉ እውን ብዛዕባ ንእስነቱን ከመይሉ ኣብቲ ደረጃ ከም ዝበፅሐና ነገራ ከሎ ኣሊ ዓብዪ ዜና ሒዛትሎም ትመጽእ ንዝቀጻሊ መዓልቲ ምስቶም ዕዱማት ክራኸብሉ ዝኽእሉ ቦታ ከም ዝሓዘትሎም ምስ ነገረቶም ሌላ ንኽትከይድ ትስማዕማዕ ዴሪክ ግና ምስ ሳራ ዘዘጋጅዎ ጽሑፍ ስለ ዝነበሮ ክኸይድ ኣይከኣለን ሌላ ቅድሚ ምኻዳ ግና ከመይ ጌራ ምስ ኣድናቕታ ፎቶ ክትለዓል ከም ዘለዋ ይምህራ ስልካ ምስ ተኸኻልካ ኣብያ ከሎ ንሱ ግና ናብቶም ኣድናቕትን ናብቲ ዘሎ ኩነታትን እምበር ናብቲ ስልካ ትኩረታ ንኸይትገብር ይነግራ ኣብቲ ፕሮግራም ምስ በፅሐት ወላ እኳ መጀመርያ ከቢድዋ ተነበረ ድሓር ግና ንዓርሳ ኣረጋጊኣ ንኩሎም ትፈርመሎም ጸኒሓ ኣሊ ደው ኢላ እቲ ዌክ ኣፕ ቺካጎ ሾው ንናይ ሾይን ዞይን ከም ዝበለጾም ትነግራ በዚ እውን ደስ ይብላ በቲ ሓደ ገጽ ዴሪክ ኣብ ገዛ ኮይኑ ብዛዕባ ስምዒቱ ከም ትርድኦ ንፓፒ ይነግራ ምስ ሌላ ብዙሕ ግዜ ምሕላፉ ንክፈትዋ ዋላ እኳ ተገበሮ ግን ድማ ብሓደ ክኾኑ ከም ዘይኽእሉ ይረዳኣ ምክንያቱ ሌላ ምስ ብራድ ቀለበት ኣሲራ እያ ሽዑ ንሽዑ ብራድ ናብቲ ገዛ ከኣቲ ከሎ ዴሪክ ህፃን ሒዙን ናይ ቆልዑ መጻወቲ ኣብቲ መሬት ተበቲኖምን ይርኢ ዴሪክ ከረድኦ ዋላ እኳ ተሞከረ ግን ድማ ሌላ ባዕላ ክትነግሮ ኢሉ ይገድፎ ብዙሕ ከይጸንሐት ሌላ መጽያ እቲ መዓልቲ ከመይ ከም ዝነበረ ንዴሪክ ትነግሮ ብራድ ብድሕሪያ ከም ዝነበረ ግና ይፈለጠትን ኣብ መወዳእታ ብራድ ከም ዘሎ ዴሪክ ምስ ነገራ ሌላ ፈዚዛ ትተርፍ ጸኒሓ ኩሉ ነገር ምስ ረድአቶ ክሳብ ሕዚ ከይነገረቶ ምጽንሓ ይቅርታ ትሓቶ ወሲኻ እውን ናይ መርዓ መዓልቲ ዘይምውሳኖም ጉዳይ ክተልዕለሉ ኸላ ክልቲኦም ኣብ ስራሕ ስለ ዝተጨናነቑ ከም ዝኾነ ይነግራ ኣብ ውሽጢ እቲ ገዛ ከዓ ዴሪክ ናይ ሌላ ምስ ኣድናቕታ ዝነበራ ቪድዮ ብዙሕ ቪው ከም ዝረኸበ ይርኢ ሌላ ተመሊሳ ምስ መፀት ብራድ ንስራሕ ሕዚ እውን ናብ ፖርቶሪኮ ከም ዝኸደት ነግሮ ዴሪክ ድማ እቲ ምስ ኣድናቕታ ዝነበራ ግዜ ጽቡቕ ከም ዝኾነን ከኽብረዎ ስለ ዘለዎም ኢሉ ነገራት ንኽገዝእ እንደገ ይወፅእ ብዙሕ ከይጸንሐ እቲ ገዛ ይኩሕኳሕ ሌላ ዴሪክ ዝኾነ ነገር ረሲዑ ዝመፀ መሲልዋ ነቲ ህፃን ሒዛ ክትከፍቶ ከላ ብዙሓት ጋዜጠኛታት ተኣኪቦም ትርኢ ሕቶታት ምሕታትን ፎቶ ምልዓልን ምስ ጀመሩ ሌላ ቀልጢፋ ኸይዳ ንፓፒ ኣብ ውሽጢ ተደቅሳ ተመሊሳ መፅያ ምስቶም ጋዜጠኛታት ቃለ መሕትት ትገብር ብጽባሒቱ ኣብ ስቱድዮ ከለው ዴሪክ ኣና ጽባሕ መፅያ ንፓፒ ከም እትወስዳ ምስ ነገራ ሌላ ንእሺ ሓዘን ይስምዓ ኣብኡ ከላ እውን ብዛዕባቶም ጋዜጠኛታት ክትነግረው ክትብል ሳራ መፅያ ተቋርፃ እሞ እቲ ነገር ንኹሎም ንኽትነግሮም ከም ዘለዋ ተረዳኣ ምክንያቱ እቲ ቪድዮ ወፂኡ ብዙሕ ሰብ ሪእዎ ስለ ዝነበረ ብምክንያት እቲ ቪድዮ ከዓ ዴቪው ሾው ንሌላ ከም ዝመረፁ ኣሊ ትነግሮም ዴሪክ በቲ ዜና ይድንግፅን ሌላ ምስቶም ጋዜጠኛታት ዝነበራ ቃለ መሕትት ፈሊጣ ናቱ ዕድል ንምዕፃው ከም ዝኾነ ይሓስብ ሌላ ግና እቲ ነገር ኣጋጣሚ ከም ዝኾነን ንዕኡ ንምጉዳእ ኢላ ዝገበረቶ ከም ዘይነበረን ክተረድኦ ትሞክር ዴሪክ ግና ክሰምዓ ኣይከኣለን ተናዲዱ ገዲፍዋ ይኸይድ እሞ ክልቲኦም እቲ ለይቲ ሓዚኖም የሕልፍዎ ኣብ ገዝኦም ኮይኖም እቲ ናይ ቀደም ተዘክሮታት እናዘከሩ ብጽባሒቱ ኣብ ስቱድዮ ኣሊኒ ዴሪክ ካብ ዴቪው ዝመፁ ሰባት ክተፋልጦ ከላ ንሱ ግና ሌላ ዘይምንፅኣ የተሓሳስቦ ነይሩ ምክንያቱ ቅድሚ ህዝደንጋ ይትፈልጥን ነይራ ሽዑ ሌላ ንፓፒ ሓዊፋታ ትመፅእ ኣኒ ሰዓል ሒምዋ ስለ ዝነበረ ንፓፒ ክትሕዛ ከም ዘይከኣደ ክትነግሮም ከላ ናይቲ ሾው ፕሮዲሰር ሳራ እውን ሓሚማ ስለ ዝነበረ ዝሕግዞም ኣይነበረን ድሓር ዴሪክ ንሱ ፕሮዲስ ክገብሮ ሌላ ግና ኣብቲ ቀረፃ ብቻ ንክተተኩር ይነግራ ኣብ መጀመርያ ክፋል ናይቲ ሾው ፓፒ እናኸይድ ስለ ዝነበረት ዴሪክ ስሩሑ ገዲፉ ናብ ፓፒ ይሕዝ ኣብ ናይ ፍርቂ ዕረፍቲ ክወስዱ ከለው ዴሪክ ከይዱ ዝተፈጠረ ነገር ይቅርታ ሓቲቱ ነቲ ቀጻሊ ክፋል ንክትዘጋጁ ይገብር
ኣብቲ ሸው ክቐርብ ተባሂሉ ዝነበረ ሬበርን እውን ፈሪሑ እቲ ፕሮግራም ንኸቋርጽ ይሓስብ። ሌላ ግና ኣረጋጊዓ እቲ ቀረጻ ምስ ተጀመረ ብጽቡቕ ይውዳእ። እቶም ክሪኡ ዝመጹ ተዓደምቲ እውን ይፈትዎ። ናይቲ ካልኣይ ክፋል ቀረጻ ተወዲኡ ናብቲ ፕሮዳክሽን ክፍሊ ምስ መጸት ዴሪክ ነገራት ተተኣላለየ ኣየድንቓ። ብራድ ካብዚ ዝዓቢ ናይ ዳይመንድ ቀለበት ገጸላ ከም ዘለዎ እናቐለደ ክነግራ ከሎ ሌላ ግና ከም ዝተብኣሱ ትነግሮ። እንደገና ሳልሳይ ክፋል ናይቲ ሸው ንኽትቀርጽ ሌላ ተመሊሳ ተኣቲ። ምስ ሼፍ ካይል ከላ ከዓ ኣብ መንጎ ኮካ ናብ ክዳና ይፈሳ እሞ ግን ድማ ቀልዲ ምሲላ እቲ ፕሮግራም ትውድኦ። ናብ ገዛ ተመሊሶም ሃናን ሪክን ንፓፒ ክወስድዋ ክመጹ ከለዉ ዴሪክን ሌላን ደስ ከይበሎም ይህብዎም። ብድሕሪኡ ኣሊ ናብ ሌላ ደው ኢላ እቲ ናይ ዴቪው ስራሕ ከም ዝረኸበትን ናብ ሎስ አንጀለስ ክትከይድ ከም ዘለዋን ምስ ነገረታ ሌላ ርግፀኛ ስለ ዘይኮነት ንኽትሓስበሉ ግዜ ንኽትባ ትነግራ። እቲ ዜና ንዴሪክ ምስ ነገረቶ ዴሪክ እቲ ስራሕ ከም ዝግባኣን ሓያል ናይ ስራሕ ሰብ ከም ዝኾነትን የረጋግጸላ። ሌላ ግና ኩሉ ነገር ብዘይናቱ ሓገዝ ክኸውን ከም ዘይኽእል ኣብ ዴቪው እውን ብዘይንሱ ክሰርሕ ከም ዘይትደሊ ትነግሮ። ዴሪክ ግና ንሱ ኣብ ዌክ ኣፕ ቺካጎ ገድፎ ከም ዘይኽእልን ካብ ቤተሰብ እውን ክፍለ ከም ዘይደልን ምስ ነገራ ሌላ እውን ንሳ እውን ክትከይድ ከም ዘይብላ ትውስን። ካብኡ ዝሓሸ ሓሳብ ከም ዝመጸላ ምስ ነገረቶ ዴሪክ ኩሉ ግዜ ንጎንጎና ምርዓይ ዕድለኛም ከም ዝገብሮ ይገልጸላ። ኣብቲ ሰዓት ኣብ መንጎኦም ዝነበረ ርክብ ይሰጥም እሞ ይሰዓዓሙ። ድሕሪ 2 ዓመት ዴሪክን ሌላን ተመራዕዮም ናይ ባዕሎም ራይዝ ኤንድ ሻይን ኣሜሪካ ዝብል ሸው ይጅምሩ። ሌላ ጥንስቲ ከም ዝኾነት እናተርአየ እቲ ፊልም ይውዳእ።